ንጉስ ሞሮኮ መሓመድ ሻድሻይ፣ ፕሬዚደንት ሪፓብሊክ ፖርቹጋል ኣኒባል ቫስኮ ሲልቫ፣ ፕሬዚደንት ሪፓብሊክ ሃንጋሪ ጃኖስ ኣደር፣ ፕሬዚደንት ሪፓብሊክ ፖላንድ ብራኒስላቭ ኮሞሮቭስኪ፣ ፕሬዚደንት ሪፓብሊክ ኦስትሪያ ሄንዝ ፊሸር፣ ፕሬዚደንት ህዝባዊት ዲሞክራሲያዊት ሪፓብሊክ ኮርያ ኪም ዮንግ ናም፣ ከምኡውን ወራስ ዓራት ኩዌት ናዋፍ ኣል ኣሕመድ ኣልጃብር ኣልሰባሕ ብምኽንያት መበል 23 ዓመት በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንህዝቢ ኤርትራ ሰላምን ብልጽግናን፣ ንፕሬዚደንት ኢሳያስ ኣፈወርቂ ድማ ሙሉእ ጥዕና ብምምናይ ዝምድና ሃገራቶም ምስ ኤርትራ ንምድንፋዕ ዘለዎም ቅሩብነት ገሊጾም። ፕሬዚደንት ሪፓብሊክ ሃንጋሪ ጃኖስ ኣደርን ፕሬዚደንት ሪፓብሊክ ፖላንድ ብራኒስላቭ ኮሞሮቭስክን ብተወሳኺ ዝምድና ሃገራቶምን ኤርትራን ንህዝብታተን ብዘርብሕ ሽርክነታዊ ምትሕግጋዝ ንምድርዑ ሰናይ ድሌቶም ምዃኑ ኣነጺሮም።